ንመምህርና ሊቀ ማእምራን መምህር ኣስመላሽ ቃለ ህይወት የስምዓልና። እቲ ዝሰማዕናዮ ኸኣ ኩሉ ኣብ ልብና የሕድረልና። ግዜ ንምቑጣብ ክልተ ሓበሬታ ኣለዋ፣ ሽዑ ናብ ዘለና ፕሮግራም ከይድና ማለት ኢና። KT 87593፣ KT 87593፣ ED 17851፣ ED 17851፣ DR 61867፣ DR 61867፣ DN 28217፣ DN 28217 መንገዲ ዓፅየን ስለ ዘለዋ፣ ሕጂ እውን በጃኹም ሓደራ ማኪናኹም ኣልዕሉልና፣ ንታቦት ስለ ንወፅእ ማለት እዩ። ሕራይ እምበኣርከ፣ ሕጂ ካብዚ ቀፂልና ከዓኒ ብኣመሓዳሪ ቤተ ክርስቲያን መላከ ፀሃይ ኣቦና ኣቦይ ቀሺ ዳዊት ንእሽተይ ታሪኽ ናይዚ ቤተ ክርስቲያንን ምስጋናን ክቐርበልና እዩ እሞ፣ ኩላትና ሓቢርና ጽን ኢልና ንስምዐ። ናብኦም ከሕልፈኩም እዩ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መጀመርታ ነቲ ሰማይን ምድርን ባሕርን ዝረአን ዘይረአን ዝፈጠረ እግዚኣብሔር ኣምላኽና ክብሪ፣ ምስጋና፣ ዕቤትን ስግደትን ኣምልኾትን ውዳሴን ስብሓትን ንዑ ይኹን። ኣስዒበ ድማ ንኹልኻትኩም ሰላም ይብል። እንኳዕ ድማ ኣብዚ ኣብጽሓና። ክብርን ምስጋናን ንእግዚኣብሔር ይኹን። ደጊመ እግዚኣብሔር ኣምላኽና ዘፍቅረኩም፣ ንእግዚኣብሔር ኣምላኽ እተፍቅርዎ ስድራ እግዚኣብሔር፣ ኣክሊል መመክሒትና፣ ምኽንያት ንጽህቲ ንጽህና፣ መሰረት ንጽህናና ናይ ዝኾነት ቅድስቲ ቅዱሳን ንጽህተ ንጹሃን ጸሎትን ኣማላድነትን እትኣምኑ ብፁዕ ኣቦና ጳውሎስ ናይ ሃገረ ስብከት ኤውሮጳ ኣመሓዳሪ ሓላፍን ኣባል ቅዱስ ሲኖዶስን ዝኾኑ ኩልኹም ምስ መሳርሕትኹም፣ ንኹሎም በዞም ዝሓለፉ የሕዋትና ብዲያቆን ወልደሩፋኤል መጀመርታ፣ ብድሕሪኡ እውን ብመምህር ሊቀ ማእምራን ኣሽመላሽ ሓውና ስለ ዝተገልጹ፣ ኩሎም ኣብኡ ከለኹም ብሓበራ ነቲ ቃል ንምሕጻር ብኸምዚ ዝስዕቡ ናይ ኣቦታት ናይ ሃገረ ስብከት ብምልኦም ኣብ ዘለውን፣ ከምኡውን ናይ ንኡስ ሃገረ ስብከት ሓላፊ ኣቦና መልኣከ ሰላም ቀሺ እስጢፋኖስ ምስ መሳርሕቶም፣ ኣማኻሪ ናይ ሃገረ ስብከት ኤውሮጳ ጳጳስ ዝኾኑ፣ ንኹልኻትኩም ማእቶተ ቤተ ክርስቲያን ዝኾንኩም ሊቃውንቲ፣ ኣዒንተ እግዚኣብሔር ካህናት፣ ልኡካነ ምስጢር ዲያቆናት፣ ኣባላት ትምህርቲ ሰንበት፣ ምእመናንን ምእመናትን ናይ እግዚኣብሔር ቤተሰብ፣ ብስም እግዚኣብሔር ኣምላኽና ከመይ ሓዲርኩም ይብል። ከመይ ሓዲርኩም? ከመይ ሓዲርና ኩላትና? ዝለመንካዮ ዘይከልእ፣ ዝሃብካዮ ዘየጥፍእ ሕያውን ሕያዋይ እግዚኣብሔር ኣምላኽና፣ ጸላም ለይቲ ቀንጢጡ ኣብ ብርሃን መዓልቲ ብደሓነ ሰላም ኣብጺሑ፣ ኣብዚኣ ቤተ ክርስቲያን እዚኣን ንዝጽለ ጸሎት ኣዒንተይ ክኽፈታ፣ ኣእዛነይ እውን ጽን ክብላ እየን ዝበሎ እግዚኣብሔር ይመስገን ኢልና፣ ልሳንና ከፊትና ከነመስግኖ ስለ ዘፍቀደልና፣ ኣምላኽ ቅዱሳን መድሓኔ ዓለም ኢየሱስ ክርስቶስ ዝኸበረን ዝተመስገነን ይኹን። ኣብ ማእከልኩም ዝተሓጎሰ ደስ ዝበሎ እንተሎ እንተኣልዩ ይዘምር፣ የመስግን ከም ዝበሎ፣ ንሕና ድማ በዚ ብሓጎስ ተኣኪብናሉ ዘለና ናይ ኤርትራ ኦርቶዶክስ ተዋህዶ ርእሰ ኣድባራት ቤተ ክርስቲያን ቅድስቲ ድንግል ማርያም ኦስሎ ኖርወይ ኣመሰራርታ ብኣቦና ነፍስሄር ኣባ ጸጋይ ቀሺ በርሄ ኣብ 1984 ምስ ኣብቲ ግዜ ዝነበሩ ሒደት ምእመናንን ተመስሪታ። ኣብ 1985 ድማ ግቡእ ፕሮቶኮል ወይ ወግዓውነት ብምርካብ ናይ ኤርትራ ኦርቶዶክስ ተዋህዶ ቤተ ክርስቲያን ተባሂላ ክትጽዋዕ በቒዓ። ኣብቲ ግዜ እቲ ኤርትራ ዋላ እኳ ልዑላውነት ዘይረኸበት ሃገር እንተነበረት፣ ብረድኤት እግዚኣብሔር ብኣማላድነት ድንግል ማርያም ብዘይሕለል ጻዕሪ ኣባ ጸጋይን ናይ ኤርትራ ቤተ ክርስቲያን ብዝብል ስያመ ተፈልጠት። ስለዚ ኣብዚ እዋን እዚ ኣቦታትና ኣቦና ኣባ ጸጋይ በርሀ ኩልኹም ትፈልጥዎም ብዛንታ ትኽእሉ ኢኹም። እቲኦም ዝነበርኩም ሽዑ ድማ ብኣካል ትፈልጥዎም ኢኹም ማለት እዩ። ኣቦና ኣባ ጸጋይ በርሀ ኣብዚ ከይተሓለሉ ክንደይ ጸገማትን ጻዕርታትን እኳ እንተነበሩ ኣብቲ እዋን እቲ ከይተሓለሉ ስለ ዝሰርሑ ምስቶም ኣብኡ ዝነበሩ ህዝቢ ኮይኖም ከኣ ናይ ኤርትራ ኦርቶዶክስ ቤተክርስትያን ተዋህዶ ኣቢሎም ብኣቦና ኣባ ጸጋይ በርሀ ኣቢላ ናይ ሃገርና ዓቢ ምስክር ኮይና ኣብ 84 ቅድሚ ነጻነት ማለት እዩ ኣቐዲማ ናይ ኤርትራ ኦርቶዶክስ እቲ ናትና ፕሮቶኮል እንተትርእይዎ ኣዝዩ ዓቢ ሎሚ ዋላ ሓንቲ ከምኡ ዘለዋ ቤተክርስትያን የለን። ምስቲ ናይ ቤተክርስትያን ናይ ኖርወጃን ዝተመዓራረየ ዓቢ ፕሮቶኮል እዩ ዘለና ማለት እዩ። በቦና ኣባ ጸጋይ በርሀ ዝነበረ ኣብዚ እዋን እዚ ኤርትራ ትበሃል ሃገር የላን ኢሎም ክቃወሙ ከለዉ እቲኦም ሽዑ ዝነበሩ ኤርፍሎት ዝበሃሉ ጳጳስ ናይ ሙሉእ ኖርወይ ሓላፊ ዝነበሩ ግን ኣብ ጎኖም ኮይኖም ኣነ በስኪረሎም እየ ናይ ኤርትራ ኦርቶዶክስ ቤተክርስትያን ክብሉ ብብቕዓት ተቐቢሎሞ ማለት እዩ። ኣባ ጸጋይ ምስ ውሑድ ዓቕሚ ሰብን በቲ ዝነበረ ምስንኻል ብዙሕ ጸገማት እኳ እንተጋጠሞም ካብቲ ሃዋርያዊ ስርሖም ግን ኣየዕረፉን። ከም ህጻናት ምጥማቕን ዝኾነ ኩሉ ምስጢራተ ቤተክርስትያንን ንዝሞቱ ምቕባርን ፍትሓት ምግባርን ንዝሓዘኑ ምብጻሕን ምጽንናዕን ኩሉ ምስጢራተ ቤተክርስትያን የካይዱ ከም ዝነበሩ ዝዝከር እዩ። ነታ ብዓሰርተታት ቁጽሪ ህዝቢ ሒዛ ዝጀመረት ቤተክርስትያን መሊእና ሎሚ ብኣሽሓት መሊእና ንርከብ። ክብርን ምስጋናን ንእግዚኣብሔር ኣምላኽና ይኹኖ። ብዛዕባ ታቦት ርእሰ ኣድባራት ቅድስቲ ማርያም ናይ ኤርትራ ኦርቶዶክስ ቤተክርስትያን ንመጀመርያ ግዜ ታቦት ዝረኸብናሉ ብብፁዓት ኣቦታትና ኣቡነ ያዕቆብን ኣቡነ ዲዮስቆሮስን ተመሪሖም ልኡኻት ናይ ቅዱስ ሲኖዶስ መጺኦም ታቦት ናይ ኣዴና ቅድስቲ ማርያም ብምዃኑ ኣብ 21 ጥሪ ማለት ኣስተርእዮ ዓመታዊ ክብረ በዓል ወይ ንግደት ንገብረሉ እኳ እንተነበርና፣ ብምኽንያት ኩነታት ኣየር በረድን ቁርን ንኣጋይሽና ክመጹ ካብ ርሑቕ ክመጹ ከለዉ ብበረድን ብምሕንኳል ጸገም ስለ ዝነበረ፣ ንዓና እውን ዑደት ክንወጽእን ንኻልእ ነገራትን ኣጸጋሚ ስለ ዝነበረ፣ ነዚ ሕጂ ዘለናዮ ናይ ንግደትና ምስ ኣቦታት ተሰማሚዕና ቤተክርስትያንና ንግደታ ናብዚ ክቕየር ጌርና ማለት እዩ። ቤተክርስትያን ቅድስቲ ማርያም ኦስሎ ካብ 1985 ብኽራይ ኣብ ሰለስተ ቦታታት ድሕሪ ምጽናሕ ብረድኤት እግዚኣብሔር ኣብ መወዳእታ 2009 ታሕሳስ ንመጀመርያ ግዜ ናትና ንብሎ ታቦትና ዘዕርፈሉ ቤተ ክርስቲያን ክንገዝእ ኣብቂዕና እግዚኣብሔር ኣምላኽ። ዘድሊ ጽገና ድሕሪ ምግባር ድማ ካብ ሕዳር 2010 ክሳብ መጋቢት 2022 ክንግልገለሉ ድሕሪ ምጽናሕ ምስ ቀጻሊ ብዝሒ ህዝብና ክኣኽለና ስለ ዘይከኣለ ካብኡ ስፍሕ ዝበለ ዝሓሸን ቤት ንምድላይ ነቲ ዝነበረና ብምሻጥ ነዚ ሎሚ ተኣኪብናሉ ዘለና ቤት ኣብ 19ን ብጸጋ ኣምላኽ ክንገዝኦ እግዚኣብሔር ኣብቂዕና። ዘድሊ ጽገና ክንገብረሉ ድሕሪ ምጽናሕ ድማ እንሆ ኣብ መጋቢት ቀዳመይቲ ሰሙን ጾመ 40 ክንግልገለሉ ጀሚርና። ነዚ ሕጂ ዘለናዮ ቤተክርስትያን ማለት እዩ። እግዚኣብሔር ጸጉኡ ስለ ዘብዝሓልና ብጸጋ ኣምላኽ ደኣ ገዚእናዮ እምበር ብዓቕምና ከም ዘይኮነ ድማ ከምዚ ሕጂ ሓውና ሊቀ መእምራን መምህር ኣስመላሽ ክገልጸልና ዝጸንሐ ቃል እዩ ማለት እዩ። ስለዚ ብዓቕምና ዘይኮንና ገዚእናዮ፣ በቲ ዘለና ዓቕሚ ዝተመጣጠነ ዘይኮነ፣ ነዚ ኩሉ ቤተክርስትያን እዚ፣ ነዚ ዝካረን ክንደይ ብምሉኡ ነዚ ህንጻ እዚ ክንገዝእ ዓቕሚ ከም ዘይብልና ርኡይ ነገር እዩ። ስለዚ ከምቲ ኣብ ኩሉ ተኣምራት ንሪኦ ዘለና፣ ናትና ድማ እግዚኣብሔር ኣምላኽ ሓደ ዓቢ ተኣምር ከም ዝገበረልና ኩላትና ክንፈልጥን ክንርዳእን ይግብኣና። ስለዚ ንሕና ብዓቕምና ዘይኮንና ገዚእናዮ፣ ብፍቕሪ ኣምላኽ፣ ብምሕረት ኣምላኽ፣ ኣምላኽ ከም ዝሃበና ኩላትና ንፍለጥን ንረዳእን። ኣነ ንእሽቶ ካብዚ ውጽእ ኢለ ክነግረኩም እንድሕር ኮይነሲ፣ መጀመርታ ነዚ ቤተክርስትያን እዚ ክንገዝኦ ከለናስ ዋላ ሓንቲ ገንዘብ ኩላትና እቲ ዝነበረና ገንዘብ ወዲእና ኢና፣ ከፊልና ኢና ጀሚርና። ዝልቃሕ ደሎ እንዳበልና ንሰብ ንኩልኻትኩም በጺሑኩም ክኸውን እዩ። ልቃሕ ሓቲትና ካብ ህዝቢ 200,000፣ 100,000፣ 300፣ ካብ 10,000 ንላዕሊ ጀሚሮም ደለቅሑ ተረኺቦም ማለት እዩ። ኩላቶም ክታሞም ብምውዳቕ ነዚ ቤተክርስትያን እዚ ነባ ጸጋይ ምስኦም ጠጠው ኢሎም ኩሉ ኤርትራዊ ኣብዚ ዝነበረ ናይ ኤርትራ ኦርቶዶክስ ቤተክርስትያን ክትከል ብምልኦም ናቶም ክታም ብምውዳቕ ንኩሉ ኤርትራዊ ሌላን ጉሌላን ዘይብሉ ኣብቲ እዋን እቲ ዝነበረ ከየመስገንክዎም ክሓልፍ ኣይደልን ይብል። ስለዚ እግዚኣብሔር ኣምላኽና ክብርን ምስጋናን ዕቤትን ኣምልኾትን ንዑ ይኹን። እዚ ይመስል እቲ ክዛረቦ ዝደለኹ። ብሕጽር ዝበለ እዩ። ናይ ኣባ ጸጋይ በርሀ ዝምልከት ድማ ሓንቲ ንእሽቶ መጽሔት ተዳልያ ኣላ ኣብዚ። ብዝተኻእለ መጠን ክትገዝእዋ ትኽእሉ ኢኹም። ኣነ ብሕጽር ዝበለ መዘከርታ እየ ነጊረኩም ዘለኹ። እግዚኣብሔር ምስ ኩላትና ይኹን። ጽን ኢልኩም ዝሰማዕኹምኒ፣ ጽን ኢልክን ዝሰማዕኽናኒ፣ እግዚኣብሔር ኣብ ትገብርዎ ጸሎት ይስማዓኩም። ህያብ ኣለና። እንታይ እዩ እዚ ህያብ እዚ? ንክልተ ሰባት ዘዳለናየን ህያብ ኣለዋና፣ ማለት ብሰበካ ጉባኤ ዝተዋህባ። እዚ ድማ ንምንታይ እዩ? ንመተባብዒ ደኣ እምበር ኣብዚ ቤተክርስትያን እዚ ዘይሰርሐ ሰብ፣ ዘይሰርሐት ሰበይቲ፣ ዘይሰርሓ ኣዴታት፣ ዘይሰርሑ መንእሰያት፣ ዘይሰርሑ ኣቦታትን ኣዴታትን ኣሕዋትን ኣሓትን የለውን። ዝኾነ ኮይኑ ግን ነዚኦም ንኣርኣያ ንምዃን ኢና ክንህቦም። ክልተ ህያባት ኣለዋና። እዚአን ህያባት እዚአን ከኣ ሓንቲ ንዘርማርያም ያዕቆብ ትኸውን። ነዚ ናይ ቤተክርስትያንና ብምሉእ ሓላፍነት ወሲዱ ንዓና ነዚ ኩሉ ገንዘብ ክንዕቅብ ማለት ክንቁጥብ ዝገበረና ዝሓገዘናን ዓቢ ኣበርክቶ ዝገበረልና ዘሎን ዝገበረልናን ስለ ዝኾነ እዚኣ ኣብ ገዝኡ ኮፍ ትብል ሓንቲ መስቀል ንመዘከርታ ክትኮኖ ንዘርማርያም ያዕቆብ፣ እሱ ግን ስለ ዘይጠዓሞ መምህር ያዕቆብ ኣፍለይ ባዕሎም ኣቦ ቅበሉልና። በቦና ኣቡነ ጳውሎስ ክወሃበና እዩ ማለት እዩ። እታ ካልኣይቲ ህያብ ከኣ ኣራይ። ኣለና፣ መቐጸልታ ኣለና እሞ ሓንሳእ ኣብኡ ከለና ቅድም ክንውድእ። እዚኣ ካልኣይቲ ከኣ ንሓውና ሰመረኣብ ሰመረ ምሳዝጊ እዚኣ ንህቦ ኣለና። እሱ ከኣ ነዚ ናይ ኩሉ ነዚ ናይ ቤተክርስትያንና ክውንነት ንምግባር ብዙሕ ጻዕሪ ዝገበረ ማለት ምስ ኩሎም ምስቲኦም ሰዓብቱን መሳርሕቱን ኮይኑ ናቱ ኩልኻትኩም ኢና ንበኩም ዘለና፣ ግን ብሰመረ ገይራ ትወሃብ ኣላ ማለት እዩ። ስለዚ ሰመረ ናብዚኣ ኣቕርብ ኢልካ በቦና ኣቡነ ጳውሎስ ተባሪኽካ ክትቅበላ ነዚኣ ድማ ንዓኻ ብኽብሪ ንጽውዓካ። እሺ፣ ዝኸበርኩምን ዝኸበርክንን ኩልኻትኩም ናይ እግዚኣብሔር ቤተሰብ፣ ኣስዒበ ድማ ንእሽቶ ክዛረቦ ዝደሊ፣ ንሕና፣ ኣነ ምናልባሽ ነባ ጸጋይ በርሀ ናይ 3 ወርሒ ናይ 4 ወርሒ ኣርኪበዮም፣ ሽዑ ግን ቀልጢፎም ካብዛ ዓለም እዚኣ ተፈልዮም ከምቲ ዝበልናዮ፣ ኣብ ዕለት 18 ወርሒ 3 90 ዓመተ ምህረት ካብዛ ዓለም እዚኣ ተፈልዮም ማለት እዩ። ብድሕሪኡ ኣነን ኣቦይ ቀሺ ለኔን ድማ ኣብዚኣ ኮይንና እናገልገልና ስጋብ ሕጂ ብክልቴና ማለት ካብዛ ቤተክርስትያን እናገልገልና ጸኒሕና ኢና እሞ፣ ነቦና ኣቦይ ቀሺ ለኔ ድማ ናይ ዕድመ ጸጋ ዘለዎም ሰብ ኣቦ ስለ ዝኾኑ ኩላትና እውን ምስኦም ክንሪኦ ይግባኣና ማለት እዩ። እግዚኣብሔር ክብርን ምስጋናን ዕቤትን ንዑ ይኹን። ንዕድመ ናይ ኣቦና ድማ የንውሓልና፣ ንኹላትና ድማ እግዚኣብሔር ይባርኸና። የቐንየለይ እናበልኩ ክብርን ምስጋናን ዕቤትን ንእግዚኣብሔር ኣምላኽ ይኹን። ንዓና ንኹላትና ድማ እግዚኣብሔር ይባርኸና። ከምቲ ዝተገባኣና ከነገልገለሉ ነዚ ቤተክርስትያን ድማ እግዚኣብሔር ምሳና ይኹን። የቐንየለይ። ሕራይ ነቦና ቃለ ህይወት የስምዓልና። ደሓን እዩ መቸም ብዝያዳ ትማሊ ብልጽ ዝበለ ስለ ዝገለጽናዮ፣ ሎማዓንቲ ከኣ ነቶም ኣብዚ ቤተ ክርስቲያን ዓቢ ስራሕ ዝሰርሑ፣ ብኩሉ ሰብ እንዲ ሰሪሑ፣ ኣርኣያ ናይቲ ኩሉ ሰብ ዝሰርሑ ግን ነዞም ክልተስ ብምባል እዩ ኣቦና ኣቦይ ቀሺ ዳዊት ከብል ጸኒሑ እምበር፣ ሞያ ናይ ኣቦይ ቀሺ ላይነ ንሕና ተዛሪብና ንውድኦ ሞያ ኣይኮነን ማለት እዩ። ብዓብዩ እቲ ሰማይ ዝፈጠረ እግዚኣብሔር ኣምላኽ ፈልጦ ማለት እዩ። ትማሊ ጽቡቅ ጌርና ገሊጽናዮ ኢና። እቶም ዘይነበርኩም ከኣኒ ናይ ብሓቂ ንሕና ኩላትና ኣብዚ ከም ኤርትራውያን ከም ደቂ ቤተ ክርስቲያን ኣብዚ ክንጥርነፍ ዘኽኣለና ኩላትና ክርዳኣና እዞም ዓቢ ኣቦ ኣቦና ኣቦይ ቀሺ ላይነ ምስ ኣቦና ኣቦይ ቀሺ ዳዊት ኮይኖም ናይ ብሓቂ እዚ ኩሉ በረድ ቁሪ ተሃሪምና ንፋስ ኮይንና ከይበሉ ንዝጥመቕ እንዳጥመቑ ንዝምርዖ እንዳመርዓዉ ኩሉ ፍትሓት እናገበሩ እሞ ኣብቲ ብዙሕ ክስታይ ዘይነበረሉ ግዜ በቃ እናተሸገሩ ስጋብዛ ሰዓት እዚኣ ብዘይ ገለ ነገር ክፍሊት ኩላትና ነስተውዕለላ እዛ ቃል እዚኣ ማለት ኢና። ስጋብዛ ሰዓት እዚኣ ምንም ክፍሊት ብዘይብሎም እዞም ኣቦታት እዚኦም ናይ ብሓቂ ካብ ሃዋርያ ቅዱስ ጴጥሮስን ካብ ሃዋርያ ቅዱስ ጳውሎስን ካብቶም ኩሎም ቀዳሞት ቅዱሳን ኣቦታትን ደፍሊ ታሪክ የብሎም። ክልቲኦም በቃ ከተነጻጽሮም ዘይከኣል ኣቦታት እዮም ማለት እዮም። ብዘይ ገለ ነገር እናጎየዩ ነዚ ቤት እዚ ንዓይ ንዓኻትኩምን ንውልድ ዝበሉ ዝኾነ ዓቢ ታሪክ ገይሮምልና ማለት እዮም። ሕጂ እዚ ታሪክ ኩሉ ሰብ ፈልጦ እዩ። ልዕሌና ኸኣ እግዚኣብሔር ኣምላኽ እቲ ንልብን ንኩሊትን ዝምርምር እግዚኣብሔር ኣምላኽ ፈልጦ እዩ እሞ ናይ ብሓቂ ቅድም ብምድሪ ኩሎም ሰብ ጸጋ እዮም ማለት እዮም። እግዚኣብሔር ከምቲ ንዓኦምሲ ንኹላትና ሃበና ማለት እዮም። ዳሕራይ ከኣ እልል በላ እሞ ንዳሕራይ ከኣኒ ብዓብዪ እቲ ኩላትና ተስፋ ንገብረሉ እቲ ገነት መንግስተ ሰማያት እኒ ብሓቂ እዞም ኣቦታት እዚኦም በቲ ጉዮ ከም ዘይስእንዎም ኣነ 100 ካብ 100 ብርግጽ ኮይነ እየ ዝዛረብ ዘለኹ እሞ ነዞም ንኡሳን ወለዶ ከምዞም ናይ ዓበይቲ ኣቦታትና ቀኒእና ከምኡ ጉያ ጎይና ነቶም ንኣሽቱ ወለዶ ታሪክ ክንገድፍ እግዚኣብሔር ይደግፈና። ሕራይ ደሓን። እዚ ናይ ማማ ዓብዪ ዘረባ ኸኣ ከምዚ ሕንቃቐ እዩ፣ ደሓን ኩሉ ሸለል እናበልና ባቃ ሕጂ የብቅዕ። ሕጂ ናብ ፕሮግራምና ክንቅጽል ኢና ማለት ኢና። ኣብ መንጎና ናይ ብሓቂ ኣቕሊልካ ክረአ ዘይከኣል ትማሊ ብቆሞስ ኣባ ሃብተወልድ ኮይኖም ከይንቆርብ ኩሉ ግዜ ዝመጹና ዝነበሩ ምስዚ ሓድሽ ህንጻ ናይ ብሓቂ ምስ ጳጳስና ክንውዕል ከለና ካብዚ ዝዓቢ ነገር ምንም የለን ማለት እዩ። እዚ እውን እግዚኣብሔር ስለ ዝፈቐዶ እዩ ኮይኑ እሞ ንእግዚኣብሔር ኣመስግኑ በልልና። ሕጂ ሓንጎልኩም ቁርተይ ክስታይ ክኸውን ማለት እዩ። ሕጂ ኣቦና መጠረሽታ ንእሽተይ ሓፂር ክስታይ ከብሉና እዮም። ሕጂ ግና ኣብ መንጎና ሃገረ ስብከት ኤውሮጳ ተረኪቦም ስለ ዘለዉ ዳርጋ ኩሎም እዮም መፂኦምና ዘለዉ። ኩሎም ኣይዛረቡን እዮም። ሓፂር ግና ካብ ኩሎም ሓደ ወኪሉ ንእሽተይ መልእኽቲ ክበና ናብኦም ክንሓልፍ ኢና። ሕፅር ዝበለ መልእኽቲ። ይቕሬታ እቶም ብፍላይ ጠጠው ኢልኩም ዘለኹም ነዊሕኩም ኣሎ፣ ግን ደሓን ሓጎስ እዩ። ጻማ ኸኣ ኣለዎ። ሕራይ በሉ። ንሳቶም ኣለዎም መደብ ናቶም ትሕዚ። ሕራይ። መጋቢ ሃይማኖት ሊቀ ካህናት ቀሺ ዘርሰናይ ክትፈልጦ፣ ኣመሓዳሪ ናይ ሃገረ ስብከት ናይ ኤውሮጳ እዩ ማለት እዩ። እሱ ንእሽተይ ናይ ምስጋና ቃል ክበና እዩ። ክብሪ ይሃበለይ። ብፁዕ ኣቡነ ጳውሎስ ናይ ሃገረ ስብከት ኤውሮጳ ጳጳስ፣ ክቡራን ኣመሓደርቲ ኣባላት ሃገረ ስብከት፣ ከምኡ እውን ንኡስ ሃገረ ስብከት ኖርወይ፣ ናይ ቤተ ክርስቲያን ማህተወት ብርሃን ዝኾንኩም ኣቦታትና ሊቃውንት፣ ኩልኹም በብስምኩም በብማዕረግኩም፣ ኣቦታት ካህናት፣ ኣሃው ዲያቆናት፣ ምእመናን ወምእመናት፣ መንእሰያት፣ ኣወዳት፣ ኣዋልድ፣ ከምኡ እውን ህፃናት፣ ናይ እግዚኣብሔር ቤተሰብ፣ መፍቀርቲ ኣዴና ቅድስት ድንግል ማርያም ዝኾንኩም ኩልኹም ክቡራን ህዝበ እግዚኣብሔር፣ ከመይ ቀኒኹም? ደሓን ዶ ሓዲርኩም? ከመይ ኣለኹም? እግዚኣብሔር ኣምላኽና ብዓይኒ ምሕረቱ ጠሚቱ፣ እንሆ ነዛ ክብርቲ ዝኾነት ዕለት፣ ነዛ እግዚኣብሔር ዝቕደሳ ዕለት፣ ክብሩ ዝያዳ ዝግለጸሉ፣ ስሙ ዝያዳ ድማ ዝጽውዓሉ ግዜን ሰዓትን ስለ ዝሃበና፣ ብድጋሚ ክብሪ ምስጋና ንዑ ይኹን። እቲ ዝበሃል ቃል ብዓብዩ ብፁዕ ኣቦና ስለ ዘለዉ፣ ተልእኾ ስለ ዝኾነ ጥራይ ኣብዚ ደው ኢለ ዘለኹ ደኣ እምበር፣ ብዙሕ ቃል ዘለኒ ኣይኮነን። ብሓፈሻ እዚ ስፍራ እዚ ክትሰርሑ፣ ነዚ ስፍራ እዚ ክተጥርዩ ዘብቅዓኩም እግዚኣብሔር ኣምላኽ ደጊምና ነመስግኖ። ወላዲተ ኣምላክ ቅድስት ድንግል ማርያም ብሓቂ ስማ ዝተጸውዓሉ ስፍራ ስለ ዝኾነ ድማ ክብሪ ምስጋናን ድማ ንዓ ይብጽሓያ። እዚ ዘለናዮ ስፍራ ብሓፈሻ ኤውሮጳ ኣምልኮተ እግዚኣብሔር ንኽንገብረሉ፣ ብፍላይ ድማ ቤተ ክርስቲያን ናይ ገዛእ ርእስና ሃኒጽና ከነገልግለሉ ኣዝዩ ኣሸጋሪ እዩ። ኩልና እንፈልጦ እዩ። ምኽንያቱ ካልእ ባህሊ ዘለዎ፣ ካልእ ኣካይዳ ዘለዎ፣ ካብቲ ንሕና እንፈልጦን ካብቲ ንሕና ኣብ ዓድና ዝገደፍናዮ ኩሉ ኣካይዳ ዝተፈለየ ብምዃኑ፣ ብሓቂ ንኸነጥርዮ ኣዝዩ ከቢድ እዩ። በብዘለናዮ ሃገር እንፈልጦ ሓቂ ማለት እዩ። ስለዚ ነዚ ኩሉ ፈተናታት ሓሊፍኩም፣ ብዓብዪ ድማ ቤተ ክርስቲያን ኩሉ ግዜ ካብ ፈተና ኣይትዕርፍን እያ። ውሽጣውን ደጋውን ፈተና ኣለዋ። ስለዚ ነዚ ኩሉ ፈተና ድማ ክኢልኩሞ፣ እስመ በትዕግሥትክሙ ታጠርይዋ ለነፍስክሙ ስለ ዝኾነ፣ ስለ ዝተዓገስኩም፣ ሓድነትኩም ድማ ስለ ዝዓቀብኩም፣ ዝዓበየ ስእሊ ድማ ስለ ዝረኣኹም ኢኹም ናብዚ ሰዓት እዚ በጺሕኩም ዘለኹም። ምኽንያት ነዚ ስፍራ እዚ ንኽትሰርሑ ምኽንያት ዝኾኑ ክህልዉ ይኽእሉ እዮም። እዚ ግን ናይ ኩልኻትኩም ጥምረት ዘምጽኦ እዩ። እግዚኣብሔር ኣምላኽ ንምብጋስ ምኽንያት ይገብር እዩ። ከምዚ ክግለጸልና ጸኒሑ ኣቐድም ኣቢሉ፣ ኣባ ጸጋ ዘኣብ ብታሪኾም ኢና ንፈልጦም። እቲ ታሪኾም ድማ ድሙቕ ዝኾነ ታሪኽ እዩ። እቲ ታሪኾም በዚ ቤተ ክርስቲያን፣ በዚ ደብሪ እዚ ጥራይ ዝንገር ወይ ድማ ነዚ ደብሪ እዚ ጥራይ ዝንገረሉ ኣይኮነን። ብሓፈሻ ዕብየት ቅድስቲ ቤተ ክርስቲያንና ኣብዚ ሃገረ ስብከት ኤውሮጳ ካብቶም መጀመርታ ኣሃዱ ኢሎም ዝጀመርዎ ብምዃኑ፣ ብደረጃ ሃገረ ስብከት ኤውሮጳ ጥራይ እውን ኣይኮንና ንሪኦ፣ ብደረጃ ቤተ ክርስቲያንና ብሓፈሻ ኣብ ወጻኢ ሃገር ማለት እዩ። ስለዚ ድሙቕ ዝኾነ ታሪኽ ዝሰርሑ ኣቦ፣ ኣብነታዊ ኣቦ እዮም። ስለዚ ኣብነትና ዝኾኑ ኣቦ እዮም። መቸም ዘለዉ ኣቦታትና እውን እንከሎ ብዙሕ ታሪኽ ኣይንገረሉን እዩ። ባህሊ ልምዲ ናይ ቅድስት ቤተ ክርስቲያንና ስለ ዝኾነ እዩ። ነቶም ዝዓረፉ ዝያዳ ታሪኾም ክንገር ልምድናን ኣካይዳናን እዩ። እቶም ዘለዉ ድማ ክምስገኑ ግቡእ እዩ። ዝያዳ ታሪኽ ዝንገረሉ ግን ከምቲ ቅዱሳን ድሕሪ ዕረፍቶም ንዕኦም ኣማላድነቶም ኣሚንና ናብኦም እንጽሊ፣ ታቦት ዝቕረጸሎም፣ መቕደስ ዝስርሓሎም፣ ክሳዕ ክንዱ እግዚኣብሔር ኣምላኽ ክብሪ ዝህቦም፣ ከምዞም ኣቦታትና ድማኒ ኣብ መጻኢ ከምኡ ዝኣመሰለ ታሪኽ ከም ዝመጽእ ብርግጽ እኣምን። ናይ ቤተ ክርስቲያንና ታሪኽ ኣብ ዘዘመኑ ብዝነበሩ ቅዱሳን፣ ኣብ ዘዘመኑ ብዝነበሩ ትጉሃን፣ ቀናኣት ንቤተ ክርስቲያን፣ ስለ ቤተ ክርስቲያን ዝስቁርቆሩ፣ ስለ ምእመናኖም ዝሓልዩ ብዝነበሩ ኣቦታት፣ ኣዴታት፣ መንእሰያት ዝተሓልፈ እዩ እዚ ኩሉ ዘመናት ማለት እዩ። ናብዚ ዘመን እዚ ክትበጽሕ ዘኽኣላ ኣብ ዘዘመኑ ከምዚኦም ዝኣመሰሉ ብርሃን ዝኾኑ ምእመናን፣ ብርሃን ዝኾኑ ኣቦታት፣ ኣዴታት፣ መንእሰያት ስለ ዝነበርዋ፣ ሕጂ እውን ስለ ዘለዋ ቤተ ክርስቲያን ትቕጽል ኣላ። ክብሪ ምስጋና ንእግዚኣብሔር ኣምላኽና ይኹን። ስለዚ ዘለና ብህይወት እውን ኣካል ናይዚ ታሪኽ እዚ ክንከውን እዩ ዝግብኣና። ኣባ ጸጋይ ከምዚ ገይሮም ኢልና ጥራይ ታሪኾም ጸዊዕና ክንከይድ ዘይኮና፣ ናይ ኣባ ጸጋይ ራእይ ኣባና ድማ ክሰፍር ይግብኦ እዩ። ኣብዚ ዘመን እዚ ቤተ ክርስቲያኖም ጸሊኦም ካብዚ ቤተ ክርስቲያን እዚ ዝሃደሙ፣ ካልእ ቤት ክደልዩ ሃሰው ዝብሉ፣ መሕደሪኦም ስኢኖም ድማ ካብቲ ናብቲ ኔው ነጀው ዝብሉ፣ የማን ጸጋም ዝብሉ ዝበዝሕሉ ዘመን እዩ፣ ኣይኮነን? ቅድስት ቤተ ክርስቲያንና ግን ልኡላውነታ ከይረኸበት ኮላ ብምሕዳር ብቅዱስ ሲኖዶስ እዞም ኣቦ ስለዛ ቤተ ክርስቲያን እዚኣ ነቢይ ኮይኖም፣ ከም ነቢይ ኮይኖም ቤተ ክርስቲያን ልኡላውነት ክትረክብ ኣለዋ ብምባል መንጸፍ ኣጽኒሖምልና እዮ ዝብል ኣነ። እዚ ድማ ብሓበን እንገልጾ እዩ። ስለዚ እቲ ናቶም ራእይ፣ እቲ ናቶም ኣካይዳ ኣባና ድማ ክህሉ፣ ንውሉድ ወለዶ ድማ ከነቐጽሎ ይግብኣና እዩ። ክቡራን ህዝበ እግዚኣብሔር፣ ቅድስት ቤተ ክርስቲያን ክስራሕ እንከሎ፣ ክህነጽ እንከሎ፣ እግዚኣብሔር ክሃንጻ እንከሎ፣ ከምቲ ኣብ ዋዜማ እውን ዝተገልጸ ትማሊ፣ ከመ ትኩን ኣርኣያ ዘበሰማያት፣ ከመ ትኩን መስተስርየ ኃጢአት፣ ኣርኣያ ናይቲ ኣብ ሰማያት ዘላ ቅድስት ቤት ሰማያዊት ኢየሩሳሌም ኮይና እያ ተሰሪሓ። ስለዚ ኣብ ኢየሩሳሌም ሰማያዊ ዝግበር ኣገልግሎት፣ ኣብ ኢየሩሳሌም ሰማያዊ ዝግበር ኩሉ ኣብዚ ድማ መታን ክህሉ እዩ። እግዚኣብሔር ብኸምኡ ዝኣመሰለ መስሪትዋ እዛ ቤት እዚኣ። ንሕና ድማ ነቲ ዝመስረተሉ እግዚኣብሔር፣ ነቲ ቅዱስ ዝኾነ ኣመሰራርታ ድማ ንዑ ዝበቅዕ ህይወት ድማ ክህልወና ይግባእ። መስተስርየ ኃጢአት ተባሂሉ እዛ ቤተ ክርስቲያን እዚኣ ኃጢአትና እንራግፈላ ቅድስቲ ቤት እያ። ህንጻ ተሰሪሑ ኣሎ። ህንጻ ሰብነትና ድማ ክንሰርሕ ይግብኣና። ኣነ ሓደራ ክብለኩም ዝደሊ፣ ሓደራ ክብለኩም ዝደሊ ክቡራን ህዝበ እግዚኣብሔር፣ እዚ ስፍራ እዚ ንቕድስና ንጠቐመሉ። ተሳሊምና ሰላም ለኪ ኢልና ጥራይ ክንከደሉ እሱ ይኮነን እቲ ዕላሙ፣ እሱ ጥራይ ኣይኮነን። ናብዚ ስፍራ እዚ መጺና ከምቲ ዕላምኡ ሓጢኣትና ክስስረ እዩ። እሱ ድማ ኣብ እግሪ ኣቦታት ካህናት ኮይና ንስሓ እንቕበለሉ ስፍራ እዩ። እዚ ስፍራ እዚ ስግኡን ደሙን እንቕበለሉ እዩ። ደቅና ጎቲትና፣ ህፃናት ደቅና ጎቲትና ቅረቡ እንብለሉ ስፍራ ኣይኮነን። ንሕና መጺና ኣብዚ እንቆርበሉ እዩ። ብስርዓቱ እኮ በቲ ጥንቲ ናይ ሃዋርያት ዘይቆርብ እንታይ እዩ ዝብል? ዘይቆርብ ኣይቀድስ፣ ኣይእቶ፣ በቃ ዘይቆርብ ኣይእቶ እዩ ዝብል። ብዘመን ዝመጸ ቀኖና እዩ ደኣ እምበር። ስለዚ ክቡራን ህዝበ እግዚኣብሔር፣ ህንጻ ሰብነትና ድማ ክንሃንጽ ሓደራ ክብለኩም ይደሊ። መወዳእታ ሓደራ ክብለኩም ዝደሊ ነገር ኣሎ። ንሱ ድማ ደቅና ህንጻ ጥራይ ኣይኮናን ከነሕልፈሎም። ደቅና ኣብዚ ስፍራ እዚ መጺኦም ህፃናት ጥራይ ኣይኮኑን ክመጹ ዘለዎም። እንሪኦ ዘለና ብዙሕ ከባቢ ክሳዕ 10 ዓመት፣ 12 ክሳዕ 14 ዓመት ናብ ቤተ ክርስቲያን ነምጽኦም እሞ ድሕሪኡ ቤተ ክርስቲያን ቁሊሕ ኣይብልዋን እዮም። ስለምንታይ እዩ ከምዚ ዝኸውን ዘሎ? ከምኡ ኢልና ንሓስብ ዶ? ደቅና ገገዲፎምና ክኸዱ እንከለዉ፣ ናቶም መገዲ ክገብሩ እንከለዉ፣ ካብ ናይ ቅድስና ህይወት ክርሕቁ እንከለዉ፣ እዛ ስፍራ እኮ ንዖም ኢላ ዝተዳለወት እያ። ንዓና ብህይወት እንከለና፣ ድሕሪኡ ድማ ንዕኦም ክትከውን ኢላ ዝተሰርሐት ህንጻ እያ። ስለዚ ኣብ ደቅና ድማኒ ብዙሕ ክንሰርሕ ሓደራ ክብለኩም ይደሊ። ኣብ ደቅና ብዙሕ ንስራሕ፣ ጽባሕ ንግሆ እቲ ፍሪኡ ድማ ክንርኢ ኢና። ባህሎም ነፍልጦም፣ ቋንቋኦም ነፍልጦም፣ ኣብ ቤትና ኣብ ቤተ ክርስቲያን መጺና ድማ ልክዕ ከምኡ ሃይማኖቶም ብዓብዩ ድማ ነፍልጦም። እዚ ምስ ዝኸውን እዩ እዚ ህንጻ እዚ ንጽባሕ፣ ንድሕሪ ጽባሕ፣ ንውሉድ ወለዶ ክሓልፍ ዝኽእል። እንተዘይኮነ ግን ሓደራ ክብለኩም ዝደሊ፣ ህንጻ ናይዞም ካቶሊክ ንሪኦ ኣለና ኣይኮነን። ህንጻ ተሓላሊፉሎም እዩ፣ ሰብ ግን ኣይተሓለፈን። ሰብ ግን ኣየመሓላለፉን። ህንጻ ሰብ ዝኾነ ኣየመሓላለፉን። ህንጻ ጥራይ ኮይኑ ተሪፉ፣ እቲ ህንጻ ድማ መወዳእትኡ ንሪኦ ኣለና ማለት እዩ። ገሊኡ ዲስኮ፣ ገሊኡ ድማ ሚዝየም ኮይኑ፣ ገሊኡ ድማ ብዙሕ ኮይኑ። ጽባሕ ንጎ ናብ ከምዚ ዓይነት ነገር ከይንኸይድ፣ ኣብዚ ግዜ እዚ ኣብ ደቅና ክንሃንጽ ሓደራ ክብለኩም ይደሊ። ብሓቂ ብዝተረፈ ግን እግዚኣብሔር ኣምላኽና ነዚ ስለ ዘርኣየና ክብሪ ምስጋና ንዑ ይኹን። እንቋዕ ሓጎሰኩም፣ እንቋዕ ደስ በለኩም። ብስም ሃገረ ስብከት ኤውሮጳ ኮይነ ድማኒ ብሓቂ ከምዚ ኢልና ብዙሕ ብሓባር ኣይንኸድን ኢና። ኣርባዕተ ሓሙሽተ ኣባላት ሃገረ ስብከት ብዓብዩ ብፁዕ ኣቦና ርእስና ዝኾነ ድማ ዝኸድናሉ ኣጋጣሚ ዳርጋ የለን ክነግረኩም ማለት እዩ። እቲ ኣገልግሎት ሰፊሕ ስለ ዝኾነ በብሓደ እንተበዛሕና ድማ ከክልተ ኮይንና ኢና ንኸይድ። እስመ በአሐዱ ፍቁር ይሰሐብ ካልኡ ስለ ዝኾነ ፍቕርኹም ስሒብና፣ እቲ ናትኩም ፍሕሹው ዝኾነ ገጽ ድማኒ ናፊቕናዮ፣ ብኸምኡ ኢና ድማ መጺና ዘለና። ኣብዚ በረኸት እዚ ድማኒ መታን ክንሳተፍ ናይ ሙሉእ ኤውሮጳ ድማ እዚኣ መስራቲት ስለ ዝኾነት፣ እዚ መሰረት እዚ ድማ ኣብኡ ክንውዕል ይግብኣና እዩ። ኣብቲ ቅዱስ ታሪኽ ዘለዎ ስፍራ ክንውዕል ይግብኣና ኢልና ኢና እሞኒ ይቕሬታ ንውሕ ኣቢለልኩም እየ። እቲ እንታይ ዝበሃል ንጉስ ክርኢ እንከለኹስ ጥራዕ ጥራዕ ይመጻኒ ዝበሃል ምጥራዕ ዘይኮነ እዚ ደስ ስለ ዝበለኒ እየ ዝዛረብ ዘለኹ እሞ ምስናይ ይቕሬታ እግዚኣብሔር ኣምላኽ ዝጎደለ ዝነጠበ ብኣፍ መላእክቲ ይኣርመልና። ፈቓድ እንድሕር ኮይኑ ከዓ ኣቦና ከዓ ምሳኹም ክኾኑ ኢልኩም ተስፋ ጥራይ ከለኹ። ሕራይ እሺ፣ ምናልባት ብታሪኻዊ ከም ታሪኽ እዚ ቤተ ክርስቲያን ከምዚ ክብለኩም ዝጸናሕኩ እዩ። ስለዚ ንዑ ዝምጥን ምምሕዳር ድማ ክህልዎ ኢና ንጽበ። ስለዚ ኣብ መጻኢ እውን እግዚኣብሔር እውን ፍቓዱ እንተኾይኑ፣ እግዚኣብሔር ተፈቒዱ፣ ብዓብዩ ድማ ብፁዕ ኣቦና እውን ፍቓዶም እንተኾይኑ፣ ኣብዚ ስፍራ እዚ ኮይኖም እውን ከማምቑኹም፣ ኣብዚ ድማ መንበሮም ተተኺሉ ድማ እሶም ሓደ ኮይኖም ንኻልኦት ኣቦታት፣ ብፁዓን ኣቦታት ድማ ዝስሕብሉ መገዲ ክመጻና ድማኒ እናተተምነና ኢና። ነዚ ክንክኸውን ድማ ኩልና ጸሎት ንገብር። ደገፍኩም ድማ ከይፍለየና ሃገረ ስብከት በዚ ኣጋጣሚ ሓደራ ክብል፣ እዚ ሰበኻ ጉባኤ፣ እዚ ህዝቢ እዚ ኣቐድም ኣቢሉ እውን ሓቲቱና እዩ። እዚ ስፍራ እዚ መንበር ክህልዎ፣ መንበረ ጵጵስና ናይ ኤውሮጳ ኣብዚ ክኸውን፣ ነቲ ታሪኹ ዝምጥን ስለ ዝኾነ እውን፣ ሕጂ እውን ቤተ ክርስቲያን እውን ገዚእና ስለ ዘለና ኢለ እውን ሓቲቶምና እዮም። ሃገረ ስብከት እዚ ጉዳይ እዚ ስለ ዝረኣናኩም ኢና ዳርጋ መወዳእትኡ እውን ከብጽሖ ተቓሪቡ ስለ ዘሎ፣ ከምዚ ኢለ ይዛረበኩም እየ። ግን እግዚኣብሔር ፍቓዱ ክኸውን ኩልና ጸሎት ንግበር። ብዓብዩ ድማ ብፁዕ ኣቦና ኣቡነ ጳውሎስ ኣብዚ ሃገረ ስብከት ኤውሮጳ፣ ኣብዚ ሃገረ ስብከት ኤውሮጳ ንኹሉ እቲ ዝገርም ነገር ኣብ ቅድሚኦም ኮይኑ ደኣ እምበር ምስ ዓቢ ዓቢ፣ ምስ መንእሰይ መንእሰይ፣ ምስ ህፃን ድማ ህፃን ኮይኖም ንኹሉ ከከም ገጹ ብምርኣይ ዝኣልዩና ዘለዉ ኣቦ እዮም። ማንም ከምዚኦም ኣቦ ክንረክብ ኣይንኽእልን ኢና። ኣነ ብትምክሕቲ ዝዛረበሉ ማለት እዩ። ብትምክሕቲ ዝዛረበሉ እንምስክረሉ እውን እዩ ማለት እዩ። ስለዚ ንዖም ድማ ናይ ጥዕና ጎደሎ እውን ስለ ዘለዎም ኣብ ጸሎትና ክንዝክሮም ሓደራ ክብለኩም ይደሊ። መታን ንዓና ክሕሸና፣ ንሕና መታን ክንጥቀም፣ ንሕና ኣገልግሎትና መታን ክሰፍሕ፣ እሶም ተዘይጠዕዮም ታቦት ኣይኣቱን እዩ፣ ኣብያተ ክርስቲያናት ኣይባረኽን እዩ፣ ክብረ በዓላት ክቆርር እዩ። ስለዚ እዚ ኩሉ መታን ከይመጽእ ጸሎት ክንገብረሎም ይግብኣና። ምኽንያቱ ኩሉ ግዜ ካብ ኩልና እውን ሓንቲ ጸሎት፣ ካብ ኩልና ሓደ ንጹህ እውን ስለ ዘይሰኣን፣ ነዚ ብምርኣይ ነዚ ብምፍላጥ እግዚኣብሔር ድማ እንጽልዮ ዝንዕቕ ኣምላኽ ስለ ዘይኮነ፣ ብሓቂ ከምዚ ክንገብር መድኃኔ ዓለም ይደግፈና። ስለ ቃላቱ ክብሪ ምስጋና ንዕኡ ይኹን። ኣነ ተስማዕና ነጋሪኡ። ራይ፣ ካብዚ ቀጺልና ቁርቲ ግዜ ክረና ስለ ዘሎ ሕጂ፣ ካብ ዩቱብ ዝመጸ ሽዑ ኣሎ ማለት እዩ። ነዞም ሃወልቲ ኣቦታት፣ ኣቐድም ኣቢለ ዝገለጽክዎም ሲ፣ ዝኾነ ህያብ ክህቦም ኣሎ እሞ ናብኦም ክሕልፈኩም ሕጂ። ግዜ የብልና። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ክቡራን ምእመናን ህዝበ ቤተ ክርስቲያን ከመይ ትኾኑ ኣለኹም? ደሓን ዶ ኣለኹም? ናይ ሓቂ በዚ ናይ ሎም መዓልቲ ኣብ መንጎኹም ተረኺብና፣ እቲ ምስጋና እኳ ቀዲሞም ተባሂሉ እዩ። እቲ ናህና ግን ናይ ክልተ ኣሕዋት ማለት እዩ፣ ናይ የተቦርን ናይ ኦስሎን ማለት እዩ። እንቋዕ መጎሰኩም፣ እንቋዕ እውን ደስ በለና። ስለዚ ነዚ ኩሉ እዚ ናብዚ ነገር እዚ ክበቅዕ ዝኸኣለ ብናትኩም ሓድነት፣ ናትኩም ጥምረት፣ ናትኩም ምስንናይ፣ ናትኩም ከኣ ዓቕሚ፣ ነቲ ዝደኸመ ከኣ ሓፍ እንዳበልኩም ብኸምዚ ዓይነት እዚ ነዚ ቤተ ክርስቲያን እዚ ሃኒጽኩም ኣለኹም። ስለዚ ብቐሊል ዘይግመት ኣብ ሙሉእ ኤውሮጳ እታ ቀዳመይቲ ኮይና ዘላ እዚኣ እያ። እንቋዕ ደስ በለና፣ እንቋዕ ኦምን መጎሰና። ንህዝቢ ኦስሎ ጥራይ ዘይኮነ ናይ ሙሉእ ከባቢ ዘሎ ማለት እዩ። ስለዚ ናብዚ መጀመርታ ግዜ ክንመጽእ ኮልና ከምዚ ሕጂ እዚ ኣይኮነን ነይሩ። ምኽንያቱ ኣብቲ እዋን እቲ ንሕና ዝመጻናሉ ናይ 27፣ 28 ዓመተ ምህረት 1994 ማለት እዩ። ንዓና ይኸብደና ነይሩ። ኣቦና ቀሺ ለኔ ከምኡ እውን ቀሺ ዳዊት ንዓና ዲያቆናትን ካህናትን ስለ ዘይብልና እሶም ናብዚ ናባና እንዳመፁ ንሕና ኸ ኣብዚ እንዳመፀና ብኸምዚ ዓይነት እዚ ኢና ንግልገል ነርና። ስለዚ በቲ እዋን እቲ ውሑዳት በቲ ንሕና ዘርከብናሉ እዩ። እቲ ቅድሜና ዝነበረ ተገሊጹ እዩ። ስለዚ ቀሊል ነገር ኣይኮነን። ምኽንያቱ መጀመርታ ክንመጽእ ከለና ኣቦና ቀሺ ዳዊት፣ ኣቦና ቀሺ ለኔ፣ ንሕና እምበኣር ንመጀመርታ ግዜ ናባኹም ንመጽእ ኣለና ኢልና። ሕራይ ኢልና እዞም ምሳይ ዝነበሩ ሰበኻ ጉባኤ እንቋዕ እዛ ቤተ ክርስቲያን እዚኣ ተተኽለት እምበር ካብ መጀመርታ ሒዝና ንትምነያ ስለ ዝነበርና ኩሎም ምስ ሰዓብቶም ናይ ህዝቢ የተበሩ መጺኦም ኣለዉ። ንዓና ኸ እንቋዕ ሓጎሰና፣ ኣብዚ ናይ ሓጎስካ እንቋዕ ተኻፈልቲ ገበረና። ስለዚ ከምዚ ናይ ሎም መዓልቲ ዝቐረብኩምዎ ኣይኮንኩም ሽዑ ምግብታት ንቐሪብኩምልና፣ ምኽንያቱ ኣገዳሲ ዛንታ ስለ ዝኾነ ማለት እዩ። እምበኣር ንዑና ኢልና ኣቦይ ቀሺ ዳዊት ምስ መጸ ከምዚ ዓቢ ሰብኣይ ኢና ንጽበዮም ነርና። እሶም ምጽእ ምስ በሉስ ኮረር ኮረር ክብሉ ኣቦይ ቀሺ ዳዊት ናምጹልና፣ እዛ ንዕኦም ኣምጹልና እየን ኢልናዮም ካ ንሕና። እባ ኣነ እንዴ፣ ኦይ፣ ንዑ በሉ ኢልና ኩላትና እቶም ምሳና ዝነበርና ስሒቕና ማለት እዩ። ካብኡ ተተሓሒዝና ናበይ ከድና? ናብ ማሕበረሰብ ኢና ከድና። ምግቢ ኣብቲ ቤተ ክርስቲያን ስለ ዘዳለውዎ ኣብኡ ኸዓ ቁልዋታት ገይሮም፣ ጽቡቅ ገይሮም ብባኒ ኢና በሊዕና፣ ኩረር እንዳበለ ነንሕድሕድና ብኸምዚ ናይ ሓቂ እንዳሰሓቕና ማለት እዩ። እዚ ጥራይ ኣይኮነ ናይዞም ኣቦታት፣ ከምቲ ቀዲመ ዝበልክዎ ጥንኩር ስለ ዝነበረ እቲ ግዜታት፣ ኣነ ሓደ ውልደ ክህነት ዝነበርኩሎም እየ ተበሩ ማለት እዩ። ከምኡ እውን እዞም ኣቦታት እዚኦም ከዓ ክልተ እዮም ነይሮም። እንታይ ንግበር፣ እንታይ ንስራሕ፣ እንታይ ንዓየ? ምኽንያቱ ቀሊል ኣይኮነን ምስ ምእመናን ጥራይ ክትነብር፣ ዋላ ናይ ሓቂ እኳ እምነት እንተለዎም ማለት እዩ። እምበኣር ናይ ሙሉእ ኢሮጳ ንግበር ተባሂሉ ንመጀመርታ ግዜ ኣቦና ቀሺ ለኔ፣ ከምኡ እውን ኣነ ሓደ እውን ካብ ናይ ስቶክሆልም ጌርና ነዘን ኩለን ናይ ኢሮጳ ንስደደለን ደብዳቤ ተባህለ ብዶኩሜንት ዝተተሓዘ ማለት እዩ። ናይ ኩለን ከዓ ከምዚ ዓይነት እዚ ኢና ንደሊ ብምባል ናብ መንበረ ፓትርያርክ ከይዱ ንመጀመርታ ከዓ ኣብ ሃምቡርግ ዝተተኽለት ማለት እዩ። ስለዚ ናይዞም ኣቦታት ጸብጺብካ ክውዳእ ኣይኽእልን እዩ። በቲ ዝነበረና ናይ ክንድዚ ዓመት ስጋብ መጨረሻ ብኣውቶቡስ ኢና ንመጽእ ነርና። ሕጂ እውን ብኸምኡ ዓይነት መጺና ኣለና እሞ ቀሊል ኣይኮነን። ምስቲ ግዜ እሕጽር ምእንቲ ክነብሎ ኣይተንውሑልና ስለ ዝበሉና፣ ሕጂ ግን ህያብ ትስእ ክትብሉና ኣቦና ሓፍ ደኣ ነብለኩም ኣለና እሞ፣ ካብ ህዝቢ የተቦርን ብሽመይን ብሽም ቤተ ክርስቲያን ብሽም እቶም ናይ ሽዕኡ ዝነበሩ ሰበኻ ጉባኤ፣ ሽዕኡ ዝነበሩ ሰበኻ ጉባኤ፣ ኣቦና ርእሶም፣ ቀሺ፣ ኣቦና ያሬድ፣ ምልእተ፣ እዚኣቶም ዝነበሩሉ ግዜ ማለት እዩ። እሳቶም ካብቶም መጺኦም ዘለዉ ዝፈልጥዎም ስለ ዝኽእሉ፣ ናይ ሓቂ ከምዚ ገጸ ገጽ ንኽንረአ ኮላትና ናይ ቅድሚ እግዚኣብሔር ኣምላኽ እንቋዕ ኣስመረልና፣ እንቋዕ እውን ደስ በለና፣ እንቋዕ መጎሰና። ሕጂ እምበኣር እዛ ህያብ እዚኣ ትወሃበና ዘላ ብኣቦና ብፁዕ ኣቡነ ጳውሎስ ክወሃበና እዩ። ስለዚ ጽባሕ ኸኣ በዚ ኣጋጣሚ ኮይኖም መሳርሕቶም ስለ ዝኾኑ፣ እንቋዕ ናይ ጽቡቕ ምትሕብባር፣ ናይ ጽቡቕ ስራሕ ኸኣ ንትምነየሎም። የቐንየለይ። ክፈትዋ ኣብ ቅድሚ ሰብ ካደ ክፈቱ እሱ። ናባኹም ክንመጽእ ዶ? ናብዚኣ። ንዑ፣ ንዑ፣ ናብ ገጽኩም፣ ናብ ህዝቢ እንዳጎርኩም፣ ንዑ፣ ንዑ። ናብ ገጽኩም፣ ናብ ገጽኩም፣ ናብ ዝኸድኩም። ክፈትዋ ደሓን፣ ባሪኾም ክብኹም እንድዮም። ክፈቱ። ሓፍ ኣቢልኩም ኣርእይዎም ሕጂ ነቲ ህዝቢ። ኣውፂኹም ኣርእይዎም፣ ነዞም ህዝቢ ከምቲ ጌርኩም ኣርእይዎም። እንቋዕ ደስ በለና ናልኩም። እዚአን ብዙሕ ኣይኮነን፣ ንዕኦም ዝበቅዕ ኣይኮነን። ኣቢጋስ። የቐንየለይ፣ ክብሪ ሃብታሙ እግዚኣብሔር። ክብሪ ሃብታሙ እግዚኣብሔር። ኣነ፣ እዚኣ። ንስኻ ኸኣ ውጻእ ኣቢልካ ርእዮ። ደሓን ሓንሳብ ጽንሑ፣ ደሓን ኦሮማይ ይዛረብ። ነዚ ቤተክርስትያን እዚ ዘርኣየኒ ኣነ፣ ኣባ ጸጋይ፣ እዚ ሓጎስን ደስታን ዘርእየኒ ንእግዚኣብሔር እመስግኖ። እወ፣ ኣነ፣ ከምዚ ክድረር ዝወዓለ፣ ኣነ ኣብቲ ክንደይ ዓመት ገይረ ኣለኹ? 32 መበል ዓመት ኣብዚ በጺሐ ኣለኹ ኣነ ሕጂ። ኣብዚ ቤተ ክርስቲያን እዚ ካብ ኣባ ጸጋይ ምስ መቱ፣ ከምዛ ትቕድሚ ምስ ኣብዚኣ ሕጂ ስጋ ሕጂ ጸኒሕና፣ በቶም ጳጳሳት ከኣ ኣነ ክቕበል ከለኹ፣ እዞም ጳጳሳት ዓንተው ተሰሚዖምሉ፣ በዓል ኣቡነ ማርቆስ፣ ኣቡነ ጨርሎስ፣ ኣቡነ ያዕቆብን ኣቡነ ዲዮስቆሮስን ኣብ ኢድና ሂቦም፣ ንብኢደይ ሂቡኒ። ሽዑ ቀሺ ዳዊት ሽዑ ዲያቆን ይነበሩ፣ ሽዑ ዲያቆን ኣይነበረን፣ ዲቁና ይነበሩ። ኣነ ግን ሕጂ ክመስግነኩም ንዓኻ ከምዚ ቤተ ክርስቲያን እዞም ኣብዚ መጺኹም ዘለኹም ካህናት ዓበይትን ካህናትን ዲያቆናትን ኣብዚ መጺኹም ዘለኹም ናይ ብሓቂ ከመስግነኩም ይኽእል። እንተ ንዓኻትኩም ዝበቅዕ ንዓኻትኩም ዝኸውን ዘረባ የብለይ። ግን በቲ ዓቕመይ ንምሳሌ ከምዚ ንዓኻትኩም በዚ ሓጉሸ ዘለኹ በዚ ቤተ ክህነት ኩልኹም ዲያቆን ይኹን ካህናት ይኹን መዘምራን ይኹን ናይ ብሓቂ ብኣኻትኩም ሕጉስ እየ፣ መወሰን የብሉን ሓጉስ እየ። በዚ ሓጉሰይ ንክገልጽ ዝኣለ ናብዚ ደው ኢለ ዘለኹ እምበር፣ እንዳሓመቕኩ እኳ እየ ዘለኹ። እዚ ይቐንየለይ። ክብሪ ሃበለይ እግዚኣብሔር ኣምላኽ። ቀሺ ዕቑባይ፣ ቀሺ ዕቑባይ ወዲ። ቀሺ ዕቑባይ። ሕራይ እምበኣር ተኻረይቲ ኸኣ ናይ ሓውናን ኣቦናን ቀሺ ዳዊት፣ ምኽንያቱ መሳቱ ስለ ዝኾና። ስለዚ እንቋዕ ሓጎሰኩም፣ እንቋዕ ደስ በለኩም፣ እንቋዕ ነዚ ብርሃን እዚ ምስ ህዝብኹም ብስኒት፣ ብፍቕሪ፣ ብሕውነት ከምታ ክሳብ ሕጂ ዘብጻሕኩማ ክልቴኹም ብሕጂ እውን ብኸምኡ ንኸተሕልፍዋ እግዚኣብሔር ኣምላኽ ይሓግዝኩም። እዚኣ ኸኣ ንእሽተይ ህያብ እያ ካብ ህዝቢ የተቦርን ካብቶም ናይ ቀደም ሽማግለ ዝኾኑ። የቐንየልና። ንሃይለወርቅ መስቀል ተቐቢልና ማለት እዩ ካብ የተወሪ። ብዙሕ ታሪኽ እዩ ዘለና፣ ግን ሕጂ ግዜ ስለ ዘይብልና ካልእ መዓልቲ ነዕልለሉ ንኸውን። የቐንየልና። እግዚኣብሔር ኣለና። ብጣዕሚ የቐንየልና። ኣዝና ነመስግን። ካብዚ ምቕፃል ንሓን ሓፃር መደብ እያ ዘላትና። ብፁዕ ኣቦና ንእሽተይ ሰላም ክብሉና እዮም፣ ከመስግኑና እዮም። ሕጂ ንዓኦም ተሕልፈኩም ማለት እዩ። ደህና ግበሮ። ኣቤት። ካብ ክልቲኤን ምረጽ ንስኻ። ካብ ክልቲኤን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ይትባረክ እግዚአብሔር አምላከ አበዊነ ስቡሕ ሰብሐ። እግዚኣብሔር ኣምላኽ ነዛ ዕለት እዚኣ ከምዚ ኢሉ ዘራኸበና ኣምላኸ ቅዱሳን እግዚኣብሔር ክብርን ምስጋናን ይብጽሓዮ። ንኩልኹም ህዝቢ ኦስሎ፣ ኣቦታት፣ ኣዴታት፣ መንእሰያት፣ ህፃናት፣ ከምኡውን ናይዛ ቤተ ክርስቲያን እዚኣ ክልቲኦም ኣቦታት ሽሞም መልኣከ ፀሓይ ተባሂሎም ዘለዉ ኣቦ እሺ ላይኔን ኣቦ እሺ ዳዊትን፣ ከምኡውን ኣብዚኣ ደው ኢሉ ዘገልግል ዘሎ ዲያቆን ወልደ ሩፋኤልን፣ ከምኡ ድማ ኩልኹም ህዝበ ክርስቲያን እንኳዕ ደስ በለኩም፣ እንኳዕ ደስ በለኩም። ትምህርቲ ተማሂርና ኢና፣ ቅዳሴ ተቐዲሱ፣ ማህሌት ተቆይሙ እዩ። ኩሉ እቲ ምስጋና ዝበሃል ንእግዚኣብሔር ዝበፅሕ ብናትና ብቲ ድኹም ዘለና ጸጋ እቲ ክነብፅሖ ዝግባአና በፂሑ እሞኒ ኣብቲ ጽርሐ ኣርያም እግዚኣብሔር ኣምላኽና ዝምስገነሉ፣ ኣብቲ መንበረ ጸባኦት በፂሑ ኣምላኽና እግዚኣብሔር ዝምስገነሉ፣ ነፍስና ትቕደሰሉ፣ ደቅናን ህዝብናን ዝባረኸሉ ይግበረልና። ብሓቂ ኣነ እዚ ክገልጾ ዝኽእል ነገር የብለይን። ሓንቲ ጥራይ ንውሽጠይ ትንክፍ ኣቢሉኒ ዝነበረሉ ጥራይ ዘኪረ ንወላዲተ ኣምላክ ቅድስቲ ድንግል ማርያም ኣቑራሪተ መዓት ሰኣሊተ ምሕረት ህትምቲ ብድንግልና ስርጉት ብቅድስና ወላዲተ ኣምላክ ክሳብ መዓስ ኢኺ ከምዚ ኢልክ ትነብሪ? ቦታ ክድለይ ጾመ ፍልሰታ ኣብዚ ምሳኻትኩም ካብ ነሓሰ ባሕቲ ጀሚረ ክሳብ ዕለት 21 ክብረ በዓል ኣብዚኣ ዘሕለፍ ኩሉ ግዜ ቀትሪ ምሳኻትኩም ለይቲ ምስ ኣምላክ ምስ ድንግል ማርያም ካብዚ ገዛ እዚ ናትና ኣይኮነን እሞ ኣብዘይ ናትና ኮፍ ኢልክለኺ። ነቶም ናይ ውራን ብርሃን ናይ ሓንካሳት እግሪ ንለምጻማት ዘንጽህ ንሞት ዘትስእ ወድኺ መድኃኔ ዓለም ኢየሱስ ክርስቶስ ካብዚ ዘለናዮ ቦታ ፍጹም ክንወፅእ ኣለና ዝብል ናይ ህሊና ጸሎት እናብጻሕኹ ነይረ። ንክንድዚ ዓመታት ዝኣክል ንሕና ኣብታ ቅድም ዝነበርናላ ቤተ ክርስቲያን ታሕቲ ንሕና ብልዕሌና ካልኦት ድሕር ኣስላም ብልዕሊኡ ድማ ቡዲዝም ካልእ እምነት ዘለዎ ተጻዒኑና ታቦተ ጽዮን ንዳጎን ኣዋሪዳ ኸላስ ታቦት ድንግል ማርያም እዚ ዘይትገብር እንተ ደኣ ኮይናስ ሞጎተ ናይ ህሊና ሒዘ። እግዚኣብሔር ድማ ከምቲ ኣብቲ ቦታቲ ተጻዒኑና ዝነበረ ንሕና ካብ ላዕሊ ንታሕቲ ዝኾነ ህንጻ ሎም መዓንቲ ዕለት 21 ናይ ዕርገታ ናይ ድንግል ማርያም ኣብ ዝኽበረሉ ቅዱሳን ሐዋርያት ካብ ዝተፈላለየ ቦታ መጺኦም ንዚ ክብረ በዓል እዚ ዘኽበርዎ ሐዋርያት ዘይሰበክዎ ሃገር ሐዋርያት ዝኾነት ሃገር ኣላትና ብል። ሃገርና ኤርትራ ሐዋርያት ኣይሰበክዋን ሐዋርያዊት ኮይና ኣላ ኣብዛ ሰዓት እዚኣ። ደስ ይበል። ካልእ ክብሎ ዝደሊ ነገር እንተ ደኣ ሃልዩ፣ ብፍላይ መራሒ ስራሕ መጋቢ ሃይማኖት ቀሲስ ዘርእሰናይ ዝበሉና ህንፃ፣ ምድራዊ ህንፃ ተሃኒፁ ኣሎ። ዘላለማዊ ህንፃ ናይ ደቂ ሰባት ህንፃ እዩ እሞ፣ ሃዋርያው ቅዱስ ጳውሎስ ንስኻትኩም ቤተ መቕደስ ኣምላኽ ኢኹም ይብለና እሞ፣ እዚ ቤተ መቕደስ ኣምላኽ ዝኾነ ሰብነትና ኣብ ርእሲ ጸጋ ጸጋ፣ ኣብ ርእሲ በረኸት በረኸት፣ ኣብ ርእሲ ጸሎት ጸሎት እናፈጸምና ክንከይድ ሓደ። ቤተ ክርስቲያን ናይ ሰለስተ እያ፣ ናይ ዓበይቲ፣ ናይ መንእሰያት፣ ናይ ህፃናት እያ። ዓበይቲ ኣቦታት ኣብዚ ዘለኹም ካህናት ጀሚርና፣ እቶም ዓበይቲ ሽማግለታት ኣብዚ ዘለኹም ኦስሎ፣ ንስኻትኩም ሕጊ ትሕግጉ። ንስኻትኩም ዝሓገግኩሞ ሕጊ መንእሰያት ህድሪ ኣቦታቶም ይፍጽሙ። ህፃናት ድማ ወረስቲ ይኾኑ። ስለዚ ኣብዚ ተወሊዶም ዘለዉ ደቅና ክንሰርሓሉ ዝግባእ ብዙ ስራሕ ኣለና። ሰይጣን ደድሕሬና ይኸይድ ኣሎ። ቅድም ነዛ ቤተ ክርስቲያን እዚኣ ፈተና ከይመጽኣ እንዳበለ ሊቀ ማእምራን ክዛረብ ጸኒሑ ነይሩ። ኣብ ነፍሲ ወከፍ ገዛና ሰውነትና ዝኾነት ቤተ ክርስቲያን ኣብ ሰውነትና ካብ ጸሎት ከይንርሕቕ፣ ካብ ንስሓ ከይንርሕቕ፣ ካብ ቅዱስ ቁርባን ከይንርሕቕ ሓደራ ይብል። ብፍላይ ድማ ኣብዚ ኦስሎ ተቐመጥቲ ዘለኹም ኣገልገልቲ ቤተ ክርስቲያን፣ ክብረ በዓል ክመጽእ ከሎ ጥራይ ምእካብ ጽድቂ ኣይኮነን። ሎሚ ናይ ንጽህና ግዜ እዩ። ሓደራኹም፣ ዝሓለፈ ይኣክል። እዚኣ ቤተ ክርስቲያን ናይ ፍቕርን ናይ ሓድነትን ስለ ዝኾነት፣ ሰብ ንሰብ በዲሉ ምስ ሰብ ይተዓረቕ እዩ። ሰብ ንቤተ ክርስቲያን በዲሉ ግን ዕርቂ የብሉን። ስለዚ እዞም ክልተ ኣቦታት ኣብቲ ዘዝመጻእኩሉ ግዜ ኣቦይ ሽላይኔ ቀዳም ኣብዚኣ ጸሎት ከብጽሑ ከለዉ ሰብ ዝበሃል የለን፣ ኣገልገልቲ ዲያቆናት የለውን፣ ስለምንታይ ይብል ነይረ እሞ፣ ሎሚ ኣብዚ መጺኹም ዘለኹም ኣገልገልቲ ቤተ ክርስቲያን ኩላትኩም ካብቲ ደቂስኩምሉ ዘለኹም ድንግል ማርያም ኣበራቢራ ኣምጺኣትኩም ኣላ እሞ፣ ካብ ገዛኺስ ኣይተውጽእና ኢልኩም ጸልዩ። ብሽም ድንግል ማርያም ድማ ሓደራ ይብል። ካልእ ብሓፈሻ እዛ ቤተ ክርስቲያን እዚኣ ብስያሜ ርእሰ ኣድባራት፣ ርእሰ ኣድባራት ትበሃል። መን ኢልዋ እንተተባህለ ኩሉ ሰቕ ኮይና። ሎማዓንቲ ማሕተም ክንገብረላ ኢና። ጽርሐ ኣርያም፣ ናይዛ ቤተ ክርስቲያን ሽም ካብ ሎማዓንቲ ጀሚራ ናይ ኤርትራ ኦርቶዶክስ ተዋህዶ ቤተ ክርስቲያን ጽርሐ ኣርያም ቅድስት ማርያም ቤተ ክርስቲያን ኦስሎ ሃገረ ኖርወይ ተባሂላ ትጽዋዕ ኣላ። ነዚ ዝገበረ ርእሰ ኣድባራት ጽርሐ ኣርያም ርእሰ ኣድባራት ቅድስት ማርያም ቤተ ክርስቲያን ኦስሎ። እግዚኣብሔር ነዚ ዝገበረ ክብሪ ምስጋና ይብጽሓዮ። ብደብዳቤ ኣሰኒና ክንሰዶ ኢና። እግዚኣብሔር ነዚ ዝገበረ ክብሪ ምስጋና ይብጽሓዮ። ከምዚ ተኣኪብናዮ ዘለና ኔርና ኔርና ናብ ቤት፣ ዜርና ዜርና ናብ ቤት፣ ኔርና ኔርና ናበይ? ናብ እግዚኣብሔር፣ ናብ ሞት እዩ እሞ፣ ሓደራኹም ከምዚ ተኣኪብኩሞ ዘለኹም ኩሉ ግዜ ሰንበት ሰንበት ንቤተ ክርስቲያንኩም ጥራይ ዘይኮነስ፣ ቤተ ክርስቲያን ኩሉ ግዜ ክፉት እዩ ተባሂሉ ዝእወጀሉ። ናይ ሎማዓንቲ ዲያቆናት ዘለኹም ማዕረገ ክህነት ክትወስዱ ብስነ ምግባርኩም፣ በቲ ዘለኩም ህይወት ዝጎደለኩም መሊእኹም ንዝመጽእ ዘሎ እዛ ቤተ ክርስቲያን እዚኣ ኣቦታት ተኪኦም እዮም ዝኸዱ። ዘይተክእ መኻን ጥራይ እዩ። ስለዚ ጳውሎስ ንጢሞቴዎስ ተኪኡ እዩ፣ ቅዱስ ጴጥሮስ ድማ ንቀለሚጦስ ተኪኡ እዩ። ስለዚ ሕጂ እውን እዞም ኣቦታት ንኦም ዝትክእ ኣገልገልቲ ይሃቦም። እግዚኣብሔር ክብርን ምስጋና ይብጽሓዮ። እንኳዕ ደስ በለኩም። እግዚኣብሔር ኣምላክ ምስ ኩላትና ይኹን። ነቦና ዕድመ ጥዕና ይሃበልና። ሰሚዕናዮ ዘለና ከዓ ክውን ክኸውን እግዚኣብሔር ፍቓዱ ይኹን ማለት እዩ። ሓጎስና ወሰን የብሉን ማለት እዩ። ካብዚ ብምቕጻል ሕጂ ንዑደት ክንወጽእ ኢና። ስጋብ ኣቦታትና ዝዳለዉ ግና ንእሽተይ ሓበሬታታት ኣለና ማለት እዩ። ኣቦይ ቀሺ እስጢፋኖስ እሞ ናብዚኣ ምጹና። ኣቦይ ቀሺ እስጢፋኖስ ናብዚኣ። ሕራይ። ከምቲ ዝተገለጸ ናይ ንኡስ ሃገረ ስብከት ኣቦ መንበር እዮም፣ ከምኡ እውን ኣማኻሪ ናይ ብፁዕ ኣቦና እዮም ማለት እዮም። ብኹሉ ምልዮም ሕጽር ዝበለ ምስጋና ክህቡ እዮም ማለት እዩ። ብድሕሪኡ 5 ደቂቕ ናይ መወፈያ ኣለና። ኣብዛ ትርእይዎ ዘለኹም ኣቦይ ቀሺ ፋኑስ ዝበሃሉ ኣብ ኖርስ ሃሽታ እዮም መጺኦም ማለት እዮም። ትማሊ ነዚ ቤተ ክርስቲያን እቲ ህዝቢ ናይ ሃሽታ ኩሉ ስለተሓጎሰ ኢሎም ማለት እዮም 10,500 ኣታዊ ገይሮም ኣለዉ ናብ ቤተ ክርስቲያንና። ዘለዉ ኣቦይ ቀሺ ፋኑስ ክትርእይዎም ሓንሳብ መተሱ ኣቦይ ቀሺ ፋኑስ ሃሽታ ኒዮ ኖርዝ እዮም ዘለዉ ማለት እዮም። እዚ ሰሚዕና ደኣ እሞ ከመይ ኢልና ኣብ ዓዲ ክንውዕል ኢሎም ድኻሞም ከይጸብጸቡ መጺኦም። እሱ ጥራሕ ከይኮነ ከዓኒ ነቶም ህዝቦም ምስ ነገርዎም፣ ዋእ፣ እዚ ደኣ እሞ ደይ ናይ ሙሉእ ኖርወይ ሓጎስ ኢሎም 10,500 መባእ ኣታዊ ገይሮምልና ኣለዉ ማለት እዩ። ናይ ሃሽታ ቤተክርስትያን ማለት እዩ። ሕራይ እምበኣር ከምዚ ብፁዕ ኣቦና ዝበልዎ ርእሰ ኣድባራት ጽርሃ ኣርያም ቅድስት ድንግል ማርያም ኦስሎ ተሰይማ ኣላ። እዚኣ ኸኣ ከይተንከፍኳ ከይሓልፍ ካብ ቀደም ኣትሒዙ መርጌታ ኣርምያስ መለብዚ ናይ ቤተ ክርስቲያንና መምህር ኦስሎ ዝኣክልሲ ርእሰ ኣድባራት እያ እናበለ ዋ መን ሂብና እናበልና ንማጎት ኔርና። ሎሚ ረቲዕሎም እንኳዕ ደስ በለካ። ሕራይ ማለት ሕጂ ናይ ኣቦና ኣቦይ ቀሺ እስጢፋኖስ ከሕልፈኩም እየ። ይባ ዘበለ መባእ እንግዲህ እቲ ጽሑፍ ዓዓምና ኸኣ ንእሽተይ ወፍያ ተገይርና ካብ ጽቡቅ 5 ደቂቕ ሽዑ ታቦት ወጺና ናብቲ እኽለ ማይ ክንከይድ ኢና። ብጣዕሚ የቐንየልና። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ከመይ ጸኒሕኩም? ንሕና ናይ ሃገረ ስብከት፣ ናይ ንኡስ ሃገረ ስብከት ተባሂሉ ብኹሉ ዝወፅኡ የመስግን ኣሎ ወይ ድማ ሓሳብ ይገልጽ። ግን እዞም ለይትን መዓልትን ንኣስታት 16፣ 15 ሰዓት ጠጠው ኢሎም ኣቦታት ብማህሌት ማህተት ቤተ ክርስቲያን መብራህቲ ኮይኖም ከገልግሉ ውዒሎም። ነሶም ነዚ ኩሉ መይኦም ንሕና ድማ መጺእና ኣብ መድረኽ ተሰቒልና ዝንዝን ክንብል ብጣዕሚ ኣሰካፊ ስለ ዝኾነ፣ ኣብ ልዕሊኦም ክዛረብ ወይ ክምድር ዓቕምን ክእለትን የብለይን። ብምውፅኤ ኣብዚ ቅድሚ ዓበይቲ ምድፋረይ ይቕሬታ እንዳሓተትኩ፣ ቀጥታ ሰዓት ንምሕፃር ኣብቲ ናይ ምውፃእ ገንዘብ ክኣቱ እየ። ግን ምስጋና እዞም ለይትን መዓልትን ኣብዚ ክተገልግሉ ዝሓደርኩም ሃገረ ስብከትኩም ሊቃውንቲ ኣቦታት ብስም ንኡስ ሃገረ ስብከት ኖርወይ ዕዙዝ ምስጋና ይብጻሕኩም፣ ብጣዕሚ የቐንየልና ንብል። ካብዚ ሓሊፉ ግን ብዙሕ ህዝቢ ንርኢ ኣሎ። እዚ ቤተ ክርስቲያን ዕምባባኣ ወይ ድማ ሽልማታ ወርቃ ህዝቢ እዩ እሞ፣ ህዝቢ ድማ ጻት ንጻት መሊኡ እንሀለ እግዚኣብሔር ዝተመስገነ ይኹን። እዚ ንኽግበር ንቐሺ ሳምሶን ሃቦ እዛ ናይ ምውጻእ ሰው ክእል ኣይግርም። ሕራይ። ጽቡቕ ዝኾነ ንርኢ ኣለና። እግዚኣብሔር ዝተመስገነ ይኹን። ኩሎም ሊቃውንቲ ካብ ፈቐዶ ኤውሮጳ፣ ገሊኦም ካብ ኣፍሪቃ፣ መዓልመ ሊቀ ማእምራን ብዙሕ ነገር ይመጽእ ዘሎ እሞ፣ ኩልኹም ከም ትፈልጥዎ ድማ ብጸሎትኩምን ብናትኩም ኢኮኖምን እዩ ቤተክርስትያን ተበጺሑ ዘሎ። ሕጂ ድማ ብዙሕ ንመግቢ ድዩ ንትራንስፖርት ድዩ ብዙሕ ነገር ወጻኢ ተገይሩ ኣሎ ኣብዚ ሎሚ መዓልቲ። ነዚ ወጻኢ እዚ ድማ ኢደ ኢድካ ኢልና እቶም ገሽና መጺእና ዘለና መብጽዓ ንቅድስቲ ማርያም ከፊልና እንተዘይ ኣሰላሲልናዮ ወይ እንተዘይ ዓሚምናዮ ነዞም ሃገረ ሰበኻ ጉባኤ ዘለዉ እቲ ወጻኢ ኣዝዩ ብርቱዕ ስለ ዝኾነ ሓቢርና ክነልግሶ እዩ ዘለዎ። ናይ ልመና ፕሮፌሽናል ኣለዉ ኢሎም ኣቦይ ቀሺ ሳምሶን፣ ኣነ ምእንታን ዝህበኒ ከይስእን ኣብዛ መድረኽ ክዕድሞም እየ። ቅድሚኡ ግን እዞም ኦስሎሲ ዝኩሉ ጸጋ እግዚኣብሔር ባርኮም ገይሮም ዘሎ፣ ዋላ እኳ ቤተ ክርስቲያን ኣማኑኤል ክርስቲያን ሳን ብዙሕ ዕዳ እንተሃለወና፣ ኣብዚ በፂሕና ግን ክሳብ ከቢባና ንገብሮ ማርያም ዝሃበትና ክንህቦ ኢና ንቤተክርስትያን ግን ብሽም ቅድስት ቤተክርስትያን ደብረ ኣማኑኤል 5,000 ቅድሚ ሰብ ወፍየልና ስለ ዝበሉ 5,000 ናይ ክርስትያን ሳንቲም ከባቢኣን ወፊና ኣለና። ሊቀ ትጉሃን ቀሺ ሳሙሶን ኣብ መድረኽ ክዕድመኩም ኣለኹ። ቀኒለይ። ኣገልገልቲ ሰልዲ ትቕበሉ እንተሊኹም። እግዚኣብሔር ብጥበብ እዩ ገይርዋ እዛ ዕድመ ናተይ። ሓንቲ ዘረባ ከይተዛረብክዋ ክኸይድ ዘይደሊ ነይራ። ግን ይኽእልዎ እንዳሃለዉ እዮም ኣይክእሎን እየ ኢሎም እሞ ጽቡቕ ክሃብኩምን ዕድል። እሳ ኸማን ናይ ወፈያ ድገርመኩም። እዞም ኩሎም ህዝቢ ኣብዚ ተኣኪብኩም ዘለኹም ኣፍ ደቅኹም ዓጺኹም ነዚ ቤት እግዚኣብሔር ክውን ጌርኩም። ኩሉ ሰብ ክብላ ጸኒሑ እዚኣ ምሾ ሓቂ እያ እሳ ዘይትከሓድ ሓቂ። ምስኣ ተፈላልያ ዘይትኸይድ ሃገርን መንግስትን ኖርወይ ድማ ዝገበረልኩም ሓገዝ ካየመስገንናያ ክንሓልፍ ኣይንደልን ኢና። እዚኣ ኣይንረስዓያ። መንግስቲ ኖርወይ፣ ኣነ ሆላንድ እየ፣ ኣብ ሆላንድ እየ ዝቕመጥ። ሓንቲ ሳንቲም ንቤተ ክርስቲያን ወፃኢ ኣይግበርን እዩ። ንሕና እዝንና ሰሚዕና ካብ ኣቦታትና ዝሰማዕናዮ ግን ኣብዚ ቤተ ክርስቲያናት ሓገዝ ይግበረልኩም ንዓኻትኩም። ስለዚ እዛ ሃገር እዚኣ እግዚኣብሔር ብረድኤት ይሓልዋ። ብሓቂ እዚኣ ሃገር እዚኣ ሰላም ትሃለ ኢና ሰላም ንህሉ። ስለዚ እዚኣ ካይበልክዋ ክሓልፍ ኣይደለኹን ነይረ። እግዚኣብሔር ኣምላኽ ብሓቂ ኣገልግሎትና ይቀበል። እዛ ንነብረላ ዘለና ሃገረ፣